ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና፣ እዚ ሃርሜኒ ሚድያ እዩ። ንሎሚ ሰኑይ 14 ሕዳር ዘዳለናዮም ሓጸርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ክልተ ሽወደናውያን ኣሕዋት ንሩስያ ብምስላይ ተጠርጢሮም። ኣጽዋራት ሽወደን ኣብ መኸተ ዩክሬን ዓቢ ተራ ይጻወቱ ምህላዎም ተገሊጹ። ሰራዊት ሩስያ ኣብ ኬርሶን ገበናት ኲናት ምፍጻሞም ፕረዚደንት ዘለንስኪ ከሲሱ። ናይዚኦምን ካልኦትን ዜናታት ዝርዝራት ድሕሪ እዛ ሓጻር መሰጋገሪት ሒዝናልኩም ክንምለስ ኢና። ደጊምና ንምክትታልኩም ንዕድም። ክልተ ሽወደናውያን ኣሕዋት ብሩስያ ተዓሲቦም ስለያዊ ንጥፈታት ከካይዱ ምጽንሖም ክሲ ቀሪቡሎም። እዞም ኣሕዋት ነዚ ክሲ መሰረት ዘይብሉ እዩ ክብሉ ናይ ክሕደት ቃሎም ሂቦም ኣለዉ። እንተኾነ ግና ሰብ መዚ ሽወደን እዞም ኣሕዋት ናብ ኣገልግሎት ስለያ ሩስያ ሓበሬታ ክቕብሉ ምጽንሖም ከም ዝጥርጥሩ እዮም ዝገልጹ። ሓይልታት ወጻኢ ሚስጥራት ሽወደን ንምብርባር ዘይፍንቅልዎ እምኒ ከም ዘይህሉ ንፈልጥ ኢና። እዚ ግሁድ ሓቂ እዩ ክብል ሓላፊ ህዝባዊ ርክባት ኣገልግሎት ስለያ ሽወደን ሳፖ ኒና ኣደርማልም ሸይ ሓቢሩ ኣሎ። ኣጽዋራት ሽወደን ኣብ መኸተ ወራር ሩስያ ኣብ ልዕሊ ዩክሬን ውጽኢታዊ ተራ ይጻወቱ ምህላዎም ብርክት ዝበሉ ወተሃደራት ዩክሬን ንወኪል ዜና ሽወደን ኣብ ዩክሬን ኣብ ዝሃቦ ሓበሬታ ገሊጾም። ኣብ ኣስታት ሰለስተ ኣጋጣሚታት ናይ ሽወደን መወንጨፊ ሮኬት ካርል ጉስታፍ ውጽኢታዊ ብዝኾነ ኣገባብ ተጠቒምና ኣለና። እዚ ጽዋር እንተዘይህልወና ውጽኢት እዚ ግጥም ዝተፈልየ ምኾነ ነይሩ ክብል ሓደ ካብዞም ወታደራት ምስክርነቱ ሂቡ ኣሎ። ኣብ ዝመጽእ ዓመት ዋጋ ጸዓት ኤሌክትሪክ ምንካይ ከርኢ ይኽእል እዩ ዝብል ትንበያ እኳ እንተሃለወ፣ ንውሱን መጠን ተተሚኑ ዘሎ ታሪፍ ሕጂ እውን ኣዝዩ ልዑል ምዃኑ ተገሊጹ። ኣብ ክፋላት ደቡባዊ ሽወደን ንሓደ ዓመት ኣብ ዝተኸተመ ውዕል ዓበይቲ ኣፍረይቲ ጸዓት ፎርቱም ከምኡውን ቫትንፎል ክሳብ ሕጂ ብ25 ሚእታዊት ክሳብ 30 ሚእታዊት ዋጋ ጸዓት ኤሌክትሪክ ክጎድል ገይሮም ኣለዉ። ኣብ ኩባንያ ጸዓት ቫትንፎል ምክትል ፕረዚደንት መሸጣ ሸመትቲ ዮናስ ስቴንቤክ ኣብዚ ሰሙን ዋጋ ጸዓት 6 ክሮና እዩ ዘሎ፣ ይኹን እምበር እዚ እውን ልዑል ዋጋ እዩ ክብል ንሬድዮ ሽወደን ገሊጹ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ወራሪ ሰራዊት ሩስያ ኣብ ኬርሶን ጥራይ ልዕሊ 400 ገበናት ኲናት ምፍጻሞም ፕረዚደንት ዩክሬን ቮሎዲሚር ዘለንስኪ ገሊጹ። ሰራዊት ሩስያ ብመኸተ ዩክሬን ካብቲ ቦታ ክዝልቕ ምስ ተገደደ፣ ኣብቲ ቦታ ብዙሓት ሬሳታት ሲቪላውያንን ወተሃደራትን ከም ተረኽበ ዘለንስኪ ወሲኹ ኣመልኪቱ ኣሎ። እዚ ይኹን እምበር፣ ቢቢሲ ነቲ ክሲ ከረጋግጾ ኣይከኣለን። ኣብዚ ኲናት ሰራዊት ሩስያ ንሲቪላውያን ዕላማ ከም ዘይገብር ብምግላጽ፣ ሞስኮ ነዚ ክሲ ውዱቕ ገይራቶ ኣላ። እዚ እናኾነ፣ ሰብ መዚ ዩክሬን ኣብ ኬርሶን ሰዓት እቶ እቶን እገዳን ኣጽኒዖም ምህላዎም ቢቢሲ ጸብጺባ ኣላ። እምበኣር ክቡራት ሰማዕትና፣ ብሃርሜኒ ሚድያ ንሎሚ ሰኑይ 14 ሕዳር ዝተዳለዉ ዜናታት በዚ ተፈጺሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት፣ ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።